سلام كبرات تخاتلتي داسنا اكسترا نحجي باستدالو زيناتات مستيا مونغو اسرائيل حماسن زكايا زلو كينات بزتحز زلو حدش معبالتات حدا نتوما بيرترا زركبو بهير عفار يوكل يزبل ودب نحتو بحري ابي احمد عملكيتو او تيوا زلو مغلصن مونغو مرحتي ايرترا ايثيوبيان زلو وطر بزملكت وصي زلو زينان ايثيوبيا كاب روسيا اصوارات نمغزا زخلا سمع ببايتو اتا هاجر نخصدق يرئ مهلاو مغلاصون كالن زتقالك خونيو ابزا چانل دما ناي وتر تخاتلتنا مخان سبسكرايب كتغبرون نتانا دول ملكت كتوقن بخبري يعدمكم ግብጽ አመንጎ እስራኤልን ሐማስን አብቃዛና ዓመቆ ዝኸይ ዘሎ ግጭት ንምህዳ ይሕግዝ ይዝተባሃለሉን ለዒስራ መራሕቲ ዓለም ዝሳተፉሉን ወዓላ ሎሚ ከተንገዲያ ሮይተርስ ዘዳለው ዝርዝር ተሳተፍቲ ፕሬዝዳንት ግብጽ አብዱልፈታህ አልሲሲ ፕሬዝዳንት ፍልስጤም ማህሙድ ዓባስ ጸሐፊ ጉዳያት ወጻኢ ዓባይ ብሪጣንያ ጄምስ ክሌቨርሊ ሓላፊ ውድብ ሕብረት ሃገራት አንቶኒዮ ጉቴሬዝን ሓያሎ መራሕቲ ሃገራት ዞባ ዓረብን ካልኦትን ይርከብዎም በዚ ዝርዝር መሰረት ወከልቲ እስራኤል ሐማስ አሜሪካን ኢራንን ከምዘይ ሳተፉ ተፈሊጥሎ ማህሙድ ዓባስ ፕሬዝዳንት ናይቲ ንምዕራባዊ ማግም በከፊል ዝቆጻጸረን ንሐማስ ዘቀናቀንን መምሕዳር ፍልስጤምዮ ግብጻውያን እትቀንድ ዕላማ ናይ ዝወዓላ ተኽስ ምቁራጽ ምዃኑ ዝገልጹ ዘለዉ ኮይኖም ከም እስራኤልን ኢራንን ዝኣመሰላ ወሰንቲ ተዋሳእቲ ስለዘይህልዋ ግን ዕላማ እቲ ወዓላ ናይ ምዕዋት ተኽእሎት ትሑት ከም ዝኾነ ይግለጽ ኣሎ ግብጺ እታ እንኮ እስራኤል ዘይትቆጻጸሮ ምስቃዛ ዶብ ዘለዋ ሃገር ኮይና መራሕቲ ዓለም ከኣ ግብጺ መሳገር ረፋሕ ክትከፍቶሞ ኣዝዩ ኣድላይ ዝኾነ ሓገዝ ናብ ቃዛ ከኣቱ ክጽውዕዮም ጸኒሖም ሕጂ ኸኣ ኣብ ቃዛ ዝርከቡ ፍልስጤማውያን ህይወት ዘድሕን ሓገዝ ኣብ ዝጽበይሉ ዘለዉ እዋን ኣስታት 175 ኣገደስቲ መድሃኒታትን መግብን ማይን ዝሓዘ ናይ ጽዕነት መካይን ብሸነኽ ግብጺ ኣፍ ደገ ረፋሕ ክጽበያ ድሕሪ ምጽናሕ እቲ ዶብ ተኸፊቱ ከኣትዋ ጀሚረን ከም ዘለዋ ተፈሊጡ ኣብ መንጎ ደቡባዊ ቃዛን ግብጽን ዘሎ ኣፍ ደገ ረፋሕ እስራኤላውያን ናብቲ ዝተኸበበ ከባቢ ፍልስጤም ሓገዝ ክፈቕዱ ዝተሰማምዕሉ እንኮ መተሓላለፍ እዩ እተን ካልኦት መሳገሪታት ኣብ መንጎ ቃዛን እስራኤልን ኣብ ዝርከብ ዕረዝን ከረም ሻሎንን ብሓይልታት እስራኤል تعاطينا لوا اسرائيل ابز اوانزي 20 ናይ ጽዕነት መካይን ጥራይ ናብ ቃዛ ከኣትዋ ፈቂዳላ ወዲ ሕብራት ሃገራት ድማ እትዝ ደለ ቆልጥፍ ሓገዝ ንምቕራብ እንተው ሓደ 100 ናይ ጽዕነት መካይን ከም ዘድሊ ዝገልጽ አሜሪካ ኣፍ ደገ ረፋሕ ሎም ቀዳም ኣብ ሰዓታት ንጎ ክኽፈት ተስፋ ከም ዘለዋ ገሊጻ መንባራ ዝፍለጥ ኮይኑ ብኡ መሰረት ኣብዚ እዋን ተኸፊትሎ ከሳብ መዓስ ክፉት ኮይኑ ክጸኒሕ ግን ዝተፈልጠ ነገር የለን ኣብ እስራኤል ዝርከብ ኤምባሲ አሜሪካ ኣሞንጎ ቃዛን ግብጽን ዘሎ ኣፍ ደገ ረፋሕ በቆጻጸራ ተኸባቢ ሰዓት 10 ኣቢሉ ከም ዝተኸፍተ ሓበሬታ ከም ዝበጽሕዮ ኣቀዲሙ ገሊጽ ነይሩ እተን ብዓሰርታት ዝቆጸራ ኣገደስቲ መድሃኒታትን መግብን ማይን ዝሓዛ ናይ ጽዕነት መካይን ብሸነኽ ግብጽ ናብ ኣፍ ደገ ረፋሕ ደዊለን ክሓልፋ ድልዋት ኮይነን ምጽንሐን ካብቲ ቦታ ዝተዘርግሐ ቪድዮታትን ኣሳእልን የመልክት እዚ ድማ እቲ እስራኤል ዘይትቆጻጸሮ እንኮ መሳገሪ ቃዛ ኮይኑ ኣብዚ እዋን ከዓ ብጀካ ዝመሳገሪ ካልኦት ንቃዛ ዘእትዉ ኣፍ ደገታት ተዓጽዮም ዝርከቡ ካልእ ኣብ ቃዛ ብሐማስ ጆቶ ተሒዞም ካብ ዘለዉ ኣስታት 200 ሰባት እቶም ቀዳሞት ክልተ ኣሜሪካውያን ብዓርቢ በመንጎኘት ቀጠር በስተገብረ ስምዕ ተፈቲሐን ኣለዋ እተን ጁዲት ራናን ጓላ ናታሊን ዝተባሃላ አሜሪካውያን ዜጋታት ድሕርቲ ከቢድ እዋን ክልተ ሰሙን መፍትሕን ስድራቤተን እፎይቶም ገሊጾም ኣቦ ናይታ ስድራቤት ኣብ ህይወቱ ዝኸፍአ ክልተ ሰሙን ከም ዘሕለፈ ንማዕከና ዜና አሜሪካ ገሊጹሎ ወዲ 17 ዓመት ሓው ናታሊ ልዕሊ ዓቕን ስምዒት ሓጎስ ይክብል ነታ ኣጋጣሚ ብፍሉይ ስምዒት ገሊጽዎሎ ሐማስ ካብቶም ብሸውዓተ ጥቅምቲ ድሕሪ ዝፈነወ መጥቃዕቲ ጅሆ ዝሓዞም ልዕሊ 200 ሰባት ንገሊኦም ንምፍትሖም ተኽሲ ደው ንምባል ይዘራረብ ከም ዘሎ ይዝግለጽ መብዛሕቶም እቶም ብሐማስ ተታሒዞም ዘለዉ 203 ሰባት ንምፍታሕ ዝርብ ይቕጽል ከም ዘሎን ሐማስ ኣማስያ መፍታሕቶም እሱራት ብቁልጡፍ ተኽሲ ደው ክብል ከም ዝጠለበን ይስምዓሎ እስራኤል ግን ከሳብ ሕጂ ምስቲ ዝቐረበ ሓሳብ ከም ዘይተሰማምዐት ይዝንገር ብጀካ ዝውን ሐማስ ብመንገዲ ሓደ ካብ መራሕቲ ዝኾነ ኻልድ ምሽዓል ኣቢሉ ንማዕከና ዜና ኣብ ዝሃቦ መግለጺ መፍታሕ እዞም እሱራት ምስ መፍታሕ ኣብ ኣብያተ ማእሰርቲ እስራኤል ዘለዉ ፍልስጤማውያን ዘተሓዝ ምዃኑ ተገሊጹ ዝርከብ ብጀካቶም ኣብዚ እዋን ኣብ ትሕቲ ሐማስ ጆቶ ተሒዞም ዘለዉ ሰባት ኣብ ትሕቲ ካልኦት ኣብ ቃዛ ዝርከቡ ካብ ሐማስ ወጻኢ ዝኾኑ ዕጡቓት ጉጅለታት ዘተታሕዙ ጅሆ ከም ዘለዉ እውን ተገሊጹሎ حدين أب جماعة بحر إيرترا زركبوا بهر عفار يوكل يزبل هجروا جوبا عفار إيرترا زتبه لودب من قصة إثيوبيا نمرتاو مسألة حزب عفار إيرترا أفلت أكهب أو عيد كم زغربة عديس ستاندرد تبه الإثيوبيويت معكن جليسا إذا معكن أبتزرق حتى زلازينا زي مجلس أنا إذن عفار بوليتيكا ودب دهرتك قدام منستر إثيوبيا أبي أحمد هجروا إثيوبيا أب كيح بحري أفدقة كتركب نيهلا وحتى يزبل مجلس ذهبوا كم زخونة جليسا لا قدام منستر أبي أحمد أبته بوز نبرة مجلسي استراتيجيكاو ديليتات إثيوبيا بمقلح هاجرو أب كيح بحري أفدقة كهلوا كسجر زي جبوا حتى يدحر مبالو زي إريتريان عفار ناشنال كونغرس زتبهله بوليتيكاو من قصقص
ኢትዮጵያ ንቆጠባዊ ምዕባላ ዘለዋ ድልየታት ከምኡ ድማ ዘለዋ ቀይሕ ባሕሪ ናይ ምጥቃም ባህግታት ኣፍልጦ ድሕሪ ምሃብ ወደብ ዓሰብ ዝርከበሉ ናይ ገማግም ባሕሪ ገዛእታትን ጸጋታት ዞባ ዳንካልያን ብመሰረት ኣህጉራዊ ሕጊ ባህላዊ መበቆል ዓድን ሕጋዊ ዋንነት ህዝቢ ዓፋር ኤርትራን ይክብል ኣብቲ ናብ ቀዳማይ ሚኒስተር አብይ አሕመድ ዘቕንዐ ጽሑፉ ገሊጹ ዘሎ እቲ እዚ መግለጺ በዛ ኣዲስ ስታንዳርድ ትበሃል ናይ ኢትዮጵያ ማዕከን ተዘርጊሑ ዘሎ ናይ ዓፋር ውድብ ብተወሳኺ ኢትዮጵያ ምዝ ሕጂ ዘሎ ናይ ኤርትራ መሪሕነት ብምትሕባር ወደብ ዓሰብ ንምቁፅጻር እትወስዶ ብሓደ ወገን ዝውሰድ ስጉምቲ ኣህጉራዊ ሕግታት ዝጥሕስን ልዕላውነት ኤርትራ ኣብ ወግዕ ዕዳጋ ዘእቱን ምዃኑ ከጠንቅቕ እንከሎ ብተወሳኺ መሰር ርእሰ ውሳነ ኣብ ኤርትራ ዝርከቡ ዓፋር ዘዳኺም ይክብል እውን ገሊጹ እዚ ናይ ዓፋር ውድብ ከምዚ ዓይነት መግለጺ ዘውፅእ ዘሎ ቀዳማይ ሚኒስተር ኢትዮጵያ አብይ አሕመድ በጀካቲ ብዕለት 13 ጥቅምቲ ዝሃቦ መግለጺ ሶማልን ጅቡትን ንኢትዮጵያ ኣፍ ደገ ቀይሕ ባሕሪ እንትርፎ ከምቲ ብጅቡቲ ዝካየድ ብንግዳዊ መልክዕ ተዘይኮይኑ ብኻልእ መዳይ የሕሊፈን ክህባ ንልዕላውነተን ዝጥሕስን ኣብ ቅዋምን ዘይሰፈረን ብምባል ነቲ መግለጺ ክነጽጋ እንከለዋ ኤርትራ ድማ ኣብ ከምዚ ዝኣመሰለ መግለጺታት ክትኣቱ ከም ዘይትደሊ ብምግላጽያ ዜጋታታ በዚ መግለጺታት ከይትንኮዩ ዝገልጽ መግለጺ ኣውጽያ ዝነበረት ኣብ ማዕከን ዜና ብሉምበርግ ተዘርጊሑ ኣብ ዘሎ ዜና ድማ ርክብ ኣብይን ኢሳያስን ብሰንኪ ቀጻሊ ምውፋር ሓይልታት እታ ጎረቤት ሃገር ኣብ ውሽጢ ኢትዮጵያ ጽቡቕ ከም ዘየለ ብዛዕባ እቲ ወጥሪ ኣፍልጦ ዘለዎም ግን ከዓ ብዛዕባ እዚ ጉዳይ ንማዕከናት ዜና ሓበሬታ ክህቡ ፍቓድ ዘይብሎም ሽሞም ክግለጽ ዘይደለየ ሰለስተ ላዕለወ ዲፕሎማሰኛታት ከም ዝሓበሩ እዛ ማዕከን ገሊጻላ ኣብ ሓንቲ ብቋንቋ ፈረንሳ እትሕተም አቪኒር እትበሃል ማዕከን ተዘርጊሑ ኣብ ዘሎ ሓበሬታ ድማ ቀዳማይ ሚኒስተር ኢትዮጵያ አብይ አሕመድ ነቲ ኣብዚ እዋን ኣብ መንጎ ፍልስጤምን እስራኤልን ተፈጢሩ ዘሎ ኣቓልቦ ማሕበረሰብ ዓለም ስሒቡ ዘሎ ሓያል ግጭት ተጠቂሙ ማሕበረሰብ ዓለም ኣቓልቦ ናብ ካልእ ገይሩ እንከሎ ነዚ ናይ ቀይሕ ባሕሪ ባህግታቱ ከስምር ምንቅስቓስ ከይገብር ዓብይ ስግኣታት ከም ዘሎ ጽሒፋላ ኢትዮጵያ ኣብ 2021 ኣብ ወርሒ ነሓሴ ምስ ሩስያ ዝፈረመቶ ኣብ ዕድጊ ወተሃደራዊ ኣጽዋራት ካብ ሩስያ ዘተኮረ ስምምዕ ብዝምልከት ኣባላት ባይቶ ተወከልቲ ህዝቢ ኢትዮጵያ ነቲ ስምምዕ ረብሓታትን ጉድኣታትን ብምምዛን ንኸጽድቕዎ ተቓሪቦም ምህላዎም ተገሊጹ ቀንዲ ዕላማ ናይቲ ኢትዮጵያ ምስ ሩስያ ዝኣተወቶ ወተሃደራዊ ስምምዕ ኢትዮጵያ ይኹን ሩስያ ብዛዕባ እቲ ብኻልእ ወገን ዝውነን ምህዞ ከምኡ ድማ ትምህርታዊ ውጽኢታት ብዝምልከት ምስ ዝኾነ ሳልሳይ መንግስቲ ይኹን ኣህጉራዊ ትካል ሓበሬታ ከይገልጹ ወይ ምስጢር ከየካፍሉ حتى عنقاز يزركبا نزن كالنا ملكيت دما بايتو توكلت حزب ኢትዮጵያ ነቲ ኢትዮጵያ በመንገዱ ካብ ሩስያ ኣጽዋራት ክትገዝእ ዘኽእላ ስምዕ ብዝምልከት ንኸጽድቆ ምጽራያት ይገብር ከም ዘሎ የተገሊጹ ነዚ ሪፖርተር ትበሃል ናይ ኢትዮጵያ ማዕከን ኣብ ምጽራይ ስምዕ ዝርከብ ተወካሊ ህዝቢ ኣብ ዝሃቦ መግለጺ ነቲ ስምዕ ወተሃደራዊ ጠባይ ከምኡ ድማ ምስ ካልኦት ሃገራት ዘይምስማዕ ክፈጠር ስለ ዝኽእል እዩ ምጽራይ ዝግበረሉ ዘሎ ክብል እንከሎ እቲ ስምዕ ዓብይ ከም ዝኾነን በዚ ኸ ኣብ ባይቶ ኢትዮጵያ ነዚ ክትምርምር ዝተመረጸት ኮሚቴ ተጠንቂቓ ክትሪኦ ኣለዋ ኢሉ እቲ ናብ ባይቶ ቀሪቡ ዘሎ ናይ ስምዕ ሰነድ እዚ ስምዕ ኣብ ምሕያል ዝምድና ኢትዮጵያን ሩስያን ዘለዎ ኣገዳስነት ዘጉልሕ ምዃኑን ኣብዛ ማዕከን ተገሊጹሎ እቲ ስምዕ ኢትዮጵያ ካብ ሩስያ ወተሃደራዊ ኣጽዋራት ክትዕድግ ዘመቻችእ ኮይኑ ብተወሳኺ ድማ ሩስያ ከምዚ ዓይነት ኣጽዋራት ክትሸይጥ ዘለዋ ምትእማን ዝዕብ ምዃኑን ተገሊጹሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም